نسبت حموشة الريز تلالو على توزينات تزلكم متيلخوه بقدامنة أرئيس زينا أب كل الأوروميان عفارن حموشة نتبي شمونتن 4 نتبي شوعاتن ريكتر زي عقنو رئد مريت تمزجيبو ليونيل ميسين هيلاري كلينتون هنا أمريكا ميداليانات سنت كاب جو بايدن تقبيلا بريطانيا 266 مليون زي أدميو آسرات أب داينوسر ترخيبو جو بايدن شومونت بليون دولار زقمت هتصوار هنا بإسرائيل كل إخ مدب كم زلوه تقليتو زي خبركم تخاتلتي أزن كالن زي دسس مدباتي زلكم متسألخو كسام مودات همساي كتسألون دحتتكو أبزا چانال دمه ناي وطرو تخاتلتي نخدكونو سابسكرايب لايك بمقوار ناي دول ملكت كتوقو بخبري يعدمكم أب كل الأوروميان عفارن حموشة نتبي شمونتن 4 نتبي شوعاتن ريكتر زي عقنو رئد مريت تمزجيبو أب أديس أبا كفل مريتن هو ساينسن زمر بروفيسور آتالاي أبز هابو مجلتي من قطعات مدرك ساب 56 كيلومتر زرقح شافن خمز الوجليسوم عزيز دحر من قطعات دحر مدري بزبرتها بكلات عفار نوروميان دايقات انبر أب ببوينو بوتاتات إثيوبيا كما أديس أبا آدمه متهران كالوت كتماتاتن كمز تسمح من جتات كابت خواب جليسوم بسنكتن تاغو ساتغو مران من قطعات مدرن زاغيتا بالعلي سبات زورد خساره اي تمزغبن انت خونن حيالو ابايتي يعني مهلاو تفليت يركب بفلايا بكل عفار هندبتاوي نتاغو ساتغو مرا يغاطم سلازلو استات 80 شي حزب صحو كاب 10 تخلته من محدارات ز تواصو زيغاتات نابز حاشت ز تبالت سفرا نمغعزوم يسرح خمزلو كبابيون محدراون املكيتهم منغستون حزبن زدلي تنقاق خغبرن مخرتات سموان ممرحتات من محدارن كسمعو التحساسي ويركب ليونيل ميسين هيلاري كلينتون هنا أمريكا ميداليانات سنت كاب جو بايدن تقبلهم بريزيدنت أمريكا جو بايدن هنا أرجنتيناوي تتصاوتاي ليونيل ميسين هيلاري كلينتون شلماتنا سنت أبركيتهم دمصاوي بونون بليونر جورج سورسن كابتوم تقبلت ميداليات بريزيدنت كون خلو منستر قدات وصاي أمريكا نبر هيلاري كلينتون تواساتي دنزن واشنطن مايكل جوي فوكسن أبسن سرعة وايت هاوس نت ميداليات تقبلهم بدمر أب عود سبورت بحالي بوليتيكان مغوسواسن زغلغلو 19 ميداليا خشلهم كلو بمسارت تصبصاب وايت هاوس تقبلت تمداليا هنا هاجرو من هنا عالمن سناي تكبار زغبرو كام زخونه تغليصوم وسيخو دماتهم تشلمتي اب بلصغنان واغان سلامن امريكان عالمن ابركوتون زغبرو يوم تتصواتاي كورسو غري انتر ميامي ليونيل ميسي كابتوم تقبلتي ميداليا كوانت نبره ابت بوتاغن اي نبرن بوكيلو ابيلو اب زلاخو ملخت ግን በተሽልማት ልዑል ሓጎስ ከም ዝተሰምዖን ብምጥቃስ አብኡ በዚ ምህላው ይግሬት ሓቲቱም ብሉስ ተጻዋታይ ኩዕሶ እግሪ ተባይሉ ዝጽዋዕ ውድ 37 ዓመት ሊዮኔል ሜሲ 8 ግዜ ሽልማት ባሎን ዶር ክዕወትን ከሎ 8 ግዜ ድማ ብሉስ ተጻዋታይ ፊፋ ተባይሉ ተሸሊሙ ዋይት ሃውስ ብዛዕባ ሜሲ ኣብዝሃቡ መግለጺ ሜሲ በመንገዲ ሊዮ ሜሲ ፋውንዴሽን አቢሉ ኣብ ዓውድታት ጥዕናን ትምህርትን ንዓለም ዘገልግል ኣምባሳደር ሰናይ ድሌት ዩኒሴፍን እንኮላይ ከም ዝኾነ ገሊጹም ባይደን ካብ ስልጣኑ ቅድሚ ሙራዱ ኣብ ኣሜሪካ ንሲቪል ህዝቢ ዝውሃብ ዝለዓለ ክብሪ ኣብ ዘቀረበሉ መደረ ነቶም ተሸለምቲ ዘለዎም ኣኽብሮትን ምስጋናን ገሊጹም በዚካ ሂላሪ ክሊንተንን ሊዮኔል ሜሲን ተጻዋታይ ኩዕሶ ሰኬት ሎስ አንጀለስ ሴከርስ ነበር ማጂክ ጆንሰንን ነዚ ሽልማት ተቀቢሎም ኣብ ትሕቲ ፕሬዝዳንት ጆን ኤፍ ኬኔዲ ዝተመስረተ ዚ መዳልያ በመርሕነት ፕሬዝዳንት ብናጻ ኣማኻርን ይዝውሃብ ቅድሚ ሕጂ ኣሜሪካዊ ጂምናስቲክ ሲሞን ባይልስ ተዓዋቲ ሽልማት ኦስካር ተዋሳኢት ሚሼል ዮሃን መስራቲ ኣፕል ስቲቭ ጆብሰን ነዚ ሽልማት ተቀቢሎም ከም ዝነበሩ ይዝከር بريطانيا 166 مليون هزء ادميو آسرات صابعتي ديناصور ترخيبو اب بريطانيا ل 166 مليون ادمه زلو آسرات صابعناي ديناصور كمز ترخبه كيلاتات سنه كعتا اتهاجر غليصوم تاستات كلتي ميتي زبصح آسرات صابعنايتم قرمي مليونات عامታት ሀብት خباب ዝነበሩ ክልተ ስትዩሶራስን ሜጋሎሳራስን ዝተባሃሉ ዓሌታት ዳይናሶርስ ምዃኖም እቶም ኪላታት ዝሕብሩ ዘለዎም
እዚ ሕጂ ብኺላታት ብሪጣንያ ተረኺቡ ዘሎ ኣሰራር ጻብዕ ብዓቐኑ ኣብ መላእ ዓለም ኣቐዲሞም ካብ ዝነበሩ ርኽበታት እቲ ዛዕበ ክኸውን ከም ዝኽእል እዮም ጸብጻባት ዘነጽሩ ኪላስን ኾታ ብሪጣንያ ጋሪ ጆንሰን ንመጽናዕቲ ናብቲ ቦታ ብዝንቀሳቐሰሉ እዋን ነቲ ኣሰር ኩምራ ሓመድ መሲሉ ክኹዕቶ ከም ዝጀመረ እንተኾነ ግን ኣብ ነፍሲ ወከፍ ናይ 3 ሜትሮ ርሕቐት ተመሳሳሊ ተርእዮ ምስ ኣጋጠሙ ነቲ ኣሰራር ጻብዕ ከለልዮ ከም ዝኻልን ካልኦት ክኢላታት ከም ዝጸወን እዩ ኣፍሊጡ ባይደን $8 ቢልዮን ዝግመት ኣጽዋር ናብ እስራኤል ክልእኽ መደብ ከም ዘለዎ ተገሊጹ ሚኒስትር ጉዳያት ወጻኢ ኣሜሪካን እስራኤል ናይ $8 ቢልዮን ኣጽዋር ክሸይጥ መደብ ከም ዘለዎ ንኮንግረስ ከም ዘፍለጠ ሓደ ኣሜሪካዊ በዓል ስልጣን ኣረጋጊጹ እዚ ብኮሚቴታት ሰባይቶን ሲኔትን ፍቃድ ዘድልዮ መሸጣ ኣጽዋር ሚሳኤላት ከበርቲ ተተኮስትን ካልኦት ኣጽዋርን ዘጠቃለል እዩ እዚ ስጉምቲ እዚ ፕሬዝዳንት ጆ ባይደን ካብ ስልጣኑ ቅድሚ ምልቃቁ 2 ሰሙን ቀዲሙ ዝውሰድ ዘሎ እዩ ዋሽንግተን እስራኤል ትህቦ ወታደራዊ ደገፍ ደው ከተብሎ ንዝቐረበላ ጻውዒት በሰንኪ ኣብ ውግእ ቃዛ ህይወቶም ዝሳኑ ሓያሎ በርጌሳውያን ነጺጋቶ እያ ኣሜሪካን እስራኤል ዋጋ $20 ቢልዮን ዝግመት ነፈርቲ ውግእን ካልእ ወታደራዊ ናውትን ክሸጠላ ኣጽዲቓ ምንባራ ዝፍለጥ ኮይኑ ኣብዚ ድሕረዋይ መደብ ድማ ካብ ኣየር ናብ ኣየር ከምኡውን ካብ ኣየር ናብ መሬት ዝውንጨፉ ሚሳኤላት መዳፍዕን ቦምባታትን ዘጠቓለለ ክትሸጠላ ምዃና እቲ በዓል ስልጣን ኣሜሪካ ገሊጹ እቲ ብዛዕባ መሸጣ ኣጽዋር ዝፈልጥ ምንጪ እቲ ፕሬዝዳንት እስራኤል ምስ ኣህጉራዊ ሕግን ኣህጉራዊ ሰብኣዊ መሰላትን ብዝሰማማዕ ካብ ኢራን ኮነ ናይ ውክልና ውድባት ንዝመጽእ መጥቃዕታት ነዜጋታት ክትከላኸለሎም መሰል ከም ዘለዋ ብንጹር ገሊጹሉ ይብል ባይደን እስራኤል ዓቕሚ ምክልኻላ ንምጉልባት ክንቅጽሉ ኢና ድሕሪ ምባሉ እትህቦ ደገፍ ዘይቅየር ምዃኑን ገሊጹ እዩ እስራኤል ካብ ኣሜሪካ ዝለዓለ ቀረብ ኣጽዋር ስለ እትረክብ ኣብ ዓለም ዝተራቐቐ ቴክኖሎጂ ዝዓጠቐ ሰራዊት ክታንጽ ኣኺልዋ እዩ ብመሰረት ጸብጻብ ኣህጉራዊ ምርምር ሰላም ስቶክሆልም ካብቲ እስራኤል ኣብ መንጎ 2019-2023 ዘተወቱ ኣጽዋራት 69 ሚታዊት ካብ ኣሜሪካ ዝረኸበቶ እዩ ኣሜሪካ በግንቦት 2024 እስራኤል ኣብታ ኣብ ደቡባዊ ቃዛ ትርከብ ከተማ ራይፋህ ዓብይ ወታደራዊ ስርሒት ከተካይድ ተሓስባላ ዝብል ክፍተታት ስለ ዝነበራ ክትሸጠላ ዝሓሰበቶ 907 ከምኡን 226.8 ኪሎግራም ዝዓይነቱ ቦምባታት ደዋቢላቶ እያ በዚ ድማ ቀዳማይ ሚኒስትር እስራኤል ኔታንያሁ ነቲ ስጉምቲ ከም እገዳ ኣጽዋር ስለ ዝረኣዩ ንፕሬዝዳንት ባይደንን ሪፖብሊካንን ነቒፉ እዩ በድሕሪኡ ባይደን ነቲ ደው ዘበሎ ብኸፊል ኣልዒሉ እዩ እዚ ውጥን ምጉራት ኣጽዋር ኣካል ናይቲ ምምሕዳር ባይደን ኣብ ዝሓለፉ ሰሙናት ሕድገታትን ምግዳፍ ዝወስዱ ዘሎ ብርክት ዝበሉ ስጉምትታት እዩ እዚ ጆ ባይደን ብ20 ጥሪ 2025 ካብ ዋይት ሃውስ ወፂኡ ብዶናልድ ትራምፕ ቅድሚ ምትኩ ንመወዳእታ ግዜ ክካየድ መሸጣ ኣጽዋር ክኸውን ይኽእል እዩ ዶናልድ ትራምፕ ኣቐዲሙ ኮነ ኣብ እዋን ጎስጓስ ምርጫ ምትእትቶ ኣሜሪካ ብግጭታት ግዳም ከም ዝንኪ ተዛሪቡ ነይሩ እዩ ትራምፕ ንነፍሱ ከም ጽኑዕ ደጋፍ እስራኤል ዝርያ እኳ እንተኾነ እታ መሓዝኦም ዝኾነት እስራኤል ኣብ ቃዛ ትገብሩ ዘላ ወታደራዊ ስርሒታት ብቑልጡፍ ክዛዘም ኣተሓሳሲቡ እዩ ዝኽብርኩም ተኸታተልቲ BNTV ንሎሚ ዝበልናዮ መሰናዶና ኣብ ዝወዲእና ኣለና ምሳና ስለ ዝጽናሕኩም ብልቢ ነመስግን በብዘለኹም ሰላም ተመነና